ሃገረይ እነኹልኪ ሻሞ ዝሕልኖ መታን ከካውኖ እርድግድግ ሃገረይ እነኹልኪ ሻሞ እረይ ክትዓቢለይ ራእየይ ዝኹትሞ ሃገረይ ቂሐትመይ ራእየይ ዝኹትሞ ወርትክ ሃልከትከተይ ዕዮይ ክዛዝሞ ወርትክ ሃልከትከተይ ዕዮይ ክዛዝሞ። ናይ ሓርኮት ኮት ትንፋስ ልበይና ሕረመ ትርግታይ ናይ ሓርነት ንፋስ መስተርሆተ ኸስተ እፎይታይ ብልጽግናኺ ሓበነይ ሚዛን ማዝነይ ትውለና ተዓተ ተጨንጊዑ ደመይ ደም ኤሪትራ ንኤሪትራ ይበርኽ ኣሎ ንኤሪትራ ደም ኤሪትራ ይበርኽ ኣሎ። ብጣዕሚ፣ ብጣዕሚ፣ ብጣዕሚ ጽቡቕ። ብጣዕሚ ጽቡቕ ደም ስራሕ። ኤሪትራ ንኤሪትራ ይሕብሕብ ኣሎ ንኤሪትራ ደም ኤሪትራ እወቅብ ኣሎ። ዝሓሞ መታን ከካውኖ ርድግድግ ሃገረይ እነኹልኪ ሻሞ ዝሕሎ መታን ከካውኖ ርድግድግ ሃገረይ እነኹልኪ ሻሞ እረይ ክትዓብለይ ራእየይ ዝኹትሞ ሃገረይ ሓትመይ ራእየይ ዝኹትሞ ወርትካልከትከተይ ክዛዝሞ ወርትካልከትከተይ ክዛዝሞ። ናይ ሓርኮት ኮት ትንፋስ ልበይና ሕረመ ትርግታይ ናይ ሓርነት ንፋስ መስተርሆተ ኸስተ እፎይታይ ብልጽግናኺ ሓበነይ ሚዛነይ ማእዝነይ ተውለና ተዓተ ተጨንጊኡ ደመይ ደም ኤሪትራ ንኤሪትራ እድርኽ ኣሎ ንኤሪትራ ደም ኤሪትራ እበርኽ ኣሎ ደም ኤሪትራ ንኤሪትራ የወቅብ ኣሎ ንኤሪትራ ደም ኤሪትራ ይሕብሕብ ኣሎ። ተቓልዐ እዩ ዝኸይድ ዘሎ። መዓልቲ እንድሕር ደኣ እዚኣ ትራክ ተጻዒኑ፣ ኮንተይነር እንድሕር መሊኡ፣ ኣብ ውሽጢ ዕለት 22 ኖቨምበር ከኣ ካብዚ ከተማ ክወጽእ እዩ። ኣብ ቀረባ እዋን ከኣ ናብ ኤርትራ ክለኣኽ ምዃኑ በዚ ኣጋጣሚ እዚ ክንሕብር ንፈቱ። ከርስኽን ድርዕኽን ግምጃና መቕርሕን ባህለይን ባህረይን ኣርኣያ ተረቑሐ ኤርትራ። ቀስትኺ እናመርሐ፣ ደስታኺ ኣጋውሕ ሃገረይ ኤሪትራ ቀስቱኺ እናመርሐ ስቕታኺ ኣቃልሐ ሃገረይ ኤሪትራ። ቀስኽን ድርዕኽን ግንጃና መቕርሐ ባህለይን ባሕረይን ተረቑሐ ኤርትራ። ቀስታኺ እናመርሐ ቀስታኺ ኣጋውሐ ሃገረይ ኤሪትራ ቀስቱኺ እናመርሐ ስቕታኺ ኣቃልሐ ሃገረይ ኤሪትራ። ዳርጋ ሕጂ ዳርጋ ምፍራቑ እዩ በፂሑ ዘሎ። ከም ትሪእዎም ዘለኹም መንእሰያት ኣብ ስራሕ እዮም ዘለዉ። ነቲ ጉዳይ ከዓኒ ዳርጋ እንዳሳለጦ ይኸዱ ስለ ዘለዉ ፍናን ኣሎ። ደቂ ኣንስትዮ እውን ኣብ ውሽጢ ኮይነን ማሕበረሰብ ከዓኒ ምግቢ ምሳሕ ኣዳለዋ ኣለዋ። ስለዚ ዕዉት ዝኾነ መዓልቲ እዩ። ከም ትሪእዎ ዘለኹም ከዓ ሎም መዓልቲ ዋላ ዛሕሊ ቁሪ ይኹን ደኣ እምበር መሰረቱ እቲ ዘሎ ፀሓይ ብርቂ ስለ ዘሎስ ነቲ ሰብ እውን ቁሩብ ሓጊዝዎ ኣሎ እዩ። ኣብ ኖቨምበር ስለ ዘለና እቲ ዌዘር ኣዝዩ ኣዝዩ ቆራሪ እዩ። ዳትስ ዋይ ከዓ እቲ ኩሉ ሰብ ጃኬቱን ገለን ገይሩ ዝሰርሕ ዘሎ። ቀስቱኺ እናመርሐ ስቕታኺ ኣቃልሐ ሃገረይ ኤሪትራ። ዓወት ንሓፋሽ ነባሪ ቃልና፣ ስጋ ብጾት እዩ ዘይመውት ማሕለኣና። ዓወት ንሓፋሽ ንበል ከም ቀደምና፣ ዓወት ንሓፋሽ ዋጋኺ ይኹን ብኣና፣ ይኹን ብኣና፣ ይኹን ብኣና። ዓወት ንሓፋሽ ምስ እዩ ድምፅና። ከምቲ ጅግና ትማሊ ንሓፋሽ ኩሉ ዘወፈዮ፣ ከምቲ ዝምነዮ ኮይና ኣሉ ከም ንሱ ዝደልዮ። ኣብ ደምና እዩ ዘሎ ምስ ደምና ማሕላ ስጋ ብጽሞት፣ ጻማኻን ውዕለትካን ክንፈድዮ መብጽዓት ይበና። ዓወት ንሓፋሽ በል ነብሰይ፣ ዓወት ንሓፋሽ ንበል መንእሰይ፣ ዓወት ንሓፋሽ ይብል ኣሎ፣ ዓወት ንሓፋሽ ንብል ኣለና ብሓባር፣ ንብል ብሓባር። ዋሂ ክሰርብ ክዘንብ ኣብ ሰማያትና ክዘንብ ጸሊም ደበና፣ ኩሉ ናባና ግደፎ ክንዳኻ ኮይና ንሓልፎ ኣለና። ካብ ጸጊ ብርሃን ዝፈትን ካብ ጩራ ጸሓይ ዓጋቲ ይብሉን መጓቲ ሓይሊ መንእሰይ፣ ብስጋ ብጾት ምሒለ ብዓጽመ ስጋይ፣ ዓወት ንሓፋሽ ክብል ዓወት ንህዝበይ። መዝሙር ናይ ዓለም እዩ፣ ናይ ዓለም። ዓወት ንሓፋሽ ነባሪ ቃልና፣ ስጋ ብጾት እዩ ዘይመውት ማሕለኣና። ዓወት ንሓፋሽ ንበል ከም ቀደምና፣ ዓወት ንሓፋሽ ዋጋኺ ይኹን ብኣና፣ ይኹን ብኣና፣ ይኹን ብኣና። ዓወት ንሓፋሽ ምስ እዩ ድምፅና። ዳርጋ እቲ መደብ ተወዲኡ ኣሎ። ካብ ሕጂ ድሓር ምዕጻው እዩ ማለት እዩ። ናይ ብሓቂ ዘዐውት ስራሕ እዩ ነይሩ። ደስ ዝብል ስራሕ ሰሪሖም ኣለዉ። ወዲእና ኣለና ስራሕ። በቃ እሞ እዚ ዘዐውት ስራሕ ተሰሪሑ ኣሎ ከም ንሪኦ ዘለና። ዳርጋ ልዕሊ 20 ዝኾኑ መንእሰያት እዮም ተረኺቦም ዘለዉ። ብሓቂ ጽቡቕ ስራሕ ሰሪሖም። እቲ መደብ ከኣ ዕዉት እዩ ነይሩ። ሕጂ ካብዚ ወዲና ከኣ ምናልባት ናብቲ ተዳልዩ ዘሎ ናይ ምሳሕ እንግዶት ከኣ ክንከይድ ኢና። ዝኾነ ኮይኑ ግን ደቂ ሚነሶታ በዚ ኣጋጣሚ እዚ ከየመስገናዮም ክንሓልፍ ኣይንደልን። ነቲ ዝገበርዎ ናይ ገንዘብ ምውጻእ እውን፣ ነዚ ሎሚ ነዛ ኮንቴይነር ናብ ኤርትራ ብመርከብ ጌርካ ንምስዳድ እውን ተኻኢሉ ዘሎ እቲ ኣብ ሚነሶታ ዝነብር ህዝቢ ኢደይ ኢድካ ኢሉ ስለ ዘበርከተ እዩ ተኻኢሉ ዘሎ እሞ፣ ዮሃና ከኣ ክብል እደሊ ተቐማጦ ሚነሶታ። መድረኽ ኣዕለቕሊቑ ብጎብለል መንእሰይ ዓደይ ይብል ኣሎ ብጥዑም ደሃይ፣ ብጥዑም ደሃይ፣ ብጥዑም ቃና፣ ብጥዑም ቃና ብዘይምኖ ዜማ። ንብል ኣለና፣ ዓወት ንሓፋሽ፣ ዓወት ንግንባር ንብል ንብርህ። ኣኻ ኢላላሎ፣ ኣኻ። ነቲ ዝተረፈ ከምቲ ዝሓለፈ ከምቲ ናይ ትማሊ ክንሳገሮ፣ ክንሰባብሮ፣ ክንቀያይሮ፣ ጋሕጋሕ ንነቅል፣ ሻብሻቡ ንገብሮ። ንብል ኣለና፣ ንብል ኣለና፣ ንብል ኣለና። ዓወት ንሓፋሽ፣ ዓወት ንግንባር ንብል ንብርህ። ኣኻ ኢላላሎ፣ ኣኻ። ኩልኹም መጀመርታ የቐንየልና። እዚ ፕሮጀክት ክንጀምሮ ከለና፣ ማለትሲ መጀመርታ ብዋዛ ዋዛ መስል ነይሩ። ደይከውን፣ ዋ፣ ከመይ ጌርካ ኢሉ ብዙሕ እውን ሰብ ተስፋ ዘቑርጽ ዘረባታት እዩ ዘስምዓና ነይሩ። ኩልና ንፈልጦ ኢና። ግን ይከኣል ኢልና ስለ ተበገስና፣ ተኻኢሉ ድሮን ድሮን ተጻዒኑ እውን ክኸይድ እዩ ማለት እዩ። ሕጂ ናይ ብሓቂ ዕዉት ዝኾነ ስራሕ ኢና ሰሪሕና። ናይ ብሓቂ ንሚነሶታ እውን ኣተሲእና ኢና፣ ኣበራቢርና ኢና፣ መንፈሱ ኣዕሪና ኢና። በዚ ነገር እዚ ከዓ ንክንቅፅል፣ ነቶም ደይ ምሳና ደይ መፁ እሞ ከዓ ብገንዘብ ድዮም ዘዋፈዩ ዋላ ብኣጆኹም ብምባል ዝተዋፈዩ ንኩሎም እውን ክምስገን ይግባእ ማለት እዩ። ካብ ኩሉ፣ ካብ ኩሉ ግን ኩልኹም ኣብዚ ዘለኹም፣ እቶም ምሳይ ዝሰራሕኩምን እቶም ተተሓጋገዝኩምን ግን ቴንክ ዩ፣ የቐንየልና፣ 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 የቐንየልና ክብል ይፈቱ ማለት እዩ። ቴንክ ዩ። ሕራይ እምበኣር፣ እቲ ዝበሃል እኳ ኢልዎ እንዲ ዘሎ፣ ክጅመር ከሎ ኩሉ ግዜ ሓርፋፍ እዩ ዝጅመር። ኣብ መወዳእታ ግን ኣብ ዓወት በጺሕና ማለት እዩ። ሕጂ እዚ ግን ከምቲ ዓንተይ ዝበልክዎ ናይ መጀመርያና ስራሕ እዩ። ተወዲኡ ማለት ኣይኮነን። ብዙሕ ነገር መጽእ ኣሎ፣ ብዙሕ ነገር ኣሎ ብሕጂ ዝጽበየና። ነቲ ስራሕቲ ኣብነት ኮይና ኣለና፣ ንሕና ተበጊስና ኣለና። ብዙሓት ሰባት ብሞራል ድዩ ብገለ ዝሓገዙና ኣለዉ። ብጣዕሚ ነመስግኖም ንዖም። ንሕና ኣብዚ ጀሚርናዮ እምበር ንሕና በይንና ኣይኮናን ሰሪሕናዮ። ኩሉ ሰብ ብዓቕሙ፣ ብገንዘቡ፣ ብኩሉ ሓጊዝና እዩ። ኣብቲ ዝመጽእ ኸኣ ብዝበለጸ ብዙሕ ካብዚ፣ ህዝቢ ካባና ኣብ ውሽጢ ድዩ ኣብ ደገ ኤክስፔክት ስለ ዝጽበ፣ ከም ተረከብቲ ሕድሪ ኮይና ኸኣ፣ ብዝበለጸ ክንሰርሕ እንዳተላበኹ፣ ነዚ ሕጂ ዝገበርናዮ ብምሉኡ፣ ክብረት ይሃበልና። ኩሉ ዛዚምናዮ ኣብዚ በጺሕና ኣለና። ብሰላም ከኣ ናብቲ ንብረት ናብ ዓድና ኣትዩ ኣብ ጽቡቕ ኣገልግሎት ኣበርክቶ ክበጽሕ ንትስፎ። ኣብቲ ዝመጽእ ስራሕ ከኣ የራኽበና። የቐንየለይ። ተሓጒስና ማለት እቲ ድኻምና ከይጸብጸብና ብጣዕሚ ተሓጒስና ኣለና። ሶ ከምዚ ዝበለ ዓወት የለን። የቐንየልና። እንታይ ዘሎ ሕጂ እቲ ዕላማ እንታይ ነይሩ? እዋ፣ እቲ ዕላማ ማለት ሓገዝ ንህዝብናን ንሃገርናን እዩ። እቲ ስታይ እቲ ዓወትና ተወዲኡ ኣሎ። የቐንየልና ኩልኹም ዝሓገዝኩምና፣ ብገንዘብን ብጉልበትን ዝሓገዝኩምና ኸዓ ብጣዕሚ ነመስግን ኢና። ዓወት ንሓፋሽ። መርሓባ። ሎመዓልቲ ከምቲ ዝረኣኹሞ፣ ውዕሎና ነቲ ንኤርትራ ዝስደድ፣ ካብ ኣስቢዳለ ተረኽበ ዓራውቲ ክንጽዕን ኢና ውዒልና ማለት እዩ። ብጽቡቕ ከኣ ተጀሚሩ፣ ብጽቡቕ ተወዲኡ ኣሎ። ዓወት ንሓፋሽ። Thank you. የቐንየለይ። Go ahead. So yeah, yeah. I'm very proud of my community for sending over 30 plus beds to Eritrea. This means a lot. This is just the beginning. We'll continue to make this happen. The next goal is to get the youth involved. so we get more donations from everywhere else. One of the next group events that we're doing is Sawa care packages. So sending some stuff to the kids out in Sawa to know that how much we respect them, how much we thank them for their service, and that we're thinking about them. So this is just the beginning, and we'll continue to do this. Thank you, Bana. Yeah. ምልክት ግበረለይ። ዶክተር በረኸት፣ የቐንየለይ ከምዚ ዕድል ምሃብካኒ። ሎማዓንቲ በቃ እቲ ዘሐጎሰኒ ነገር ህዝቢ ሚነሶታ ከምዚ ኢሉ ተሓባቢሩ፣ ንህዝብናን ናብ ሃገርና ንኸውን ዓራውቲ ከምዚ ኢሉ ኣኻኺብካ፣ ከምዚ ኢልና ብሓባር ኮይንና ከምዚ ክንልእኾ ብጣዕሚ የሐጉሰኒ። እቲ ዝበለጸ ከኣ ርኢኻ፣ ንሕና ኣብ ግዜና ክንውለድ ከለና ኣብ ህድሞ፣ ኣብ ንእዲ ኢና ተወሊድና። ሕጂ ኣዴታትና ኣብ ዓራት ከም ዝወለዳ እንዳተሓጎስና፣ እዚ ናይ መጀመርያ እዩ። ካልእ ክንሰርሕ እውን ተስፋ ኣለኒ እሞ የቐንየለይ። Thank you፣ የቐንየለይ ማቴዎስ። ኖ፣ ኣነ ብጣዕሚ ተሓጒሰ በዚ ኣብ ሚኒሶታ ዘለዉ መንእሰይ ዝገበርዎ። ኣዕሩኽተይ ጸዊዖምኒ፣ ዓራት ኣሎ ኢሎምኒ፣ ካብ ሆስፒታላት ተሰኪምና ኣምጺናዮ። ገንዘብ ከኣ እቲ ሚኒሶታ ዘሎ ስራሕ ከመይ ረኺብካዮ? ከመይ ነይሩ ኩሉ ነገር? ኩሉ ጽቡቕ። ኦኬ። Thank you። ከመይ ነይሩ ስራሕ? ስራሕ ብጣዕሚ ጽቡቕ ነይሩ። መቸም ድኻም ኣለዎ። እንተኾነ ከኣ እቲ ናይ መጀመርታና ስለ ዝኾነ ገና ቀጻሊ ኣለና። እዚ ንቐጻሊ ከኣ እግዚኣብሔር ይመስገን፣ ያው ጽቡቕ ከም ንዕወተሉ ተስፋ ኣለኒ። ሰላም ከኣ ንኣቑሑትና ከኣ ኣውጺእና ተስፋ ኣለኒ። Thank you። ካብዚ ንስሕቕ ኢና ነርና እምበር ዝሰርሕሲ ኮይኑ ዝተሰምዓና። ንኹሉ ሚነሶታ ኸኣ የቐንየልና ንብሎ። እቲ ሓጎስን በረከቱን ዝኸፈተና ንኹሉ ሚነሶታ thank you፣ thank you እናበልና ናይ ብሓቂ ነመስግን። Thank you። ተሓጒሰ፣ የቐንየልና ኩላትና። ህዝቢ ሚነሶታ ኸኣ ብምሉኡ በቲ ዝነበሮ በብዓቕሙ እናዋፅአ ነዚ ጉዳይ እዚ ንምስላጡ ብጣዕሚ የመስግን። ንሕና እውን ኣብ ጎኒ ህዝብና ኣለና። ዓወት ንሓፋሽ፣ ብሰላም ከኣ ተስፋ ንገብር። Thank you። Alright። ቅድሚ ደል ናባኻ እያ፣ ካሕሳይ ተዛሪቡ። ኣይ፣ ኣይ፣ ካሕሳይ ዘይገብር። ኣነ ደኣ እሞ እንታይ ክብል እየ? ኣነ እንታይ ክብል ደልየ፣ ሞር እቶም ሽማግለ ነዘን ዓራት ኣኪቦም ኣብ ናይ ምፍናው ደረጃ ዘብጽሕወን መጀመርያ ብጣዕሚ ከመስግኖም እደሊ። ብኻልኣይ ደረጃ ነዚ ሕጂ ተኣኪቡ ዘሎ ሰብ ኣብ ምጽዓንን ኣብ ምስላጥን ዝገበረ ድማ ብጣዕሚ ጽቡቕ ተሳትፎ እዩ። የቐንየልና። ኩሉ ግዜ ኸኣ እቲ ስታይስ ምሳና እዩ ኩሉ ግዜ፣ እቲ ከምዚ ስራሓት ምስላጥ ገለ። ሶ፣ እዚ ንብረት እዚ ኸኣ ኣትዩ ኣብ ስራሕ ውዒሉ ከምዚ ክንሪኦ ብጣዕሚ ሕጉስ እየ። ኣብ መጻኢ ድማ ከምዚ ተሓባቢሩ ኣብ ቀጻሊ ዓቕሙ ከበርክት ተስፋ ገብር ማለት እዩ። ዓወት ንሓፋሽ። Thank you። የቐንየልና። ርእይቶ እንተሊኒ፣ ህዝቢ ሚነሶታ፣ መንእሰያት ሚነሶታ ብጣዕሚ በዚ ገይሮሞ ዘለዉ 40 ዝኸውን ዓራውቲ መጺኡ፣ ፍርቁ ናይ ሓራሳት እዩ። ፍርቁ ናይ ሓራሳት እዩ። ምስ ፍርናሹ፣ ኣዳፕተር ናይ ኤሌክትሪክ፣ ኩሉ ነገር ብጣዕሚ ጽቡቕ ሰሪሖም። ሎማዓንቲ ከዓ ሙሉእ መዓልቲ ካብ ሰዓት 9 ማለት እዩ ኣብ ኮንቴነር መጽያ፣ ደሆል ኣብ ኮንቴነር መሊኦሞ። ሕጂ ወዲእና ኢና ንበልዕ ንሰቲ ዘለና፣ ተዓዊትና። የቐንየልና ኩላቶም ሚነሶታ የቐንየልና ክንብል። Thank you። ብጣዕሚ እናመስገንኩ እየ። ከምዚ እናተሓባቢርና ንዝኾነ ንዓድና ንብሎሲ ብጣዕሚ እየ ዘመስግን፣ ዝሕጎስ። ኤርትራዊት ብምዃነይ ከዓ ሕብነኒ እዩ። Thank you፣ thank you። ኣባኸ? እዋይ፣ ኣንታ ኣሕያ ዘለዋ። ኦኬ፣ ከም የቐንየልና እዞም ኣሕዋተይ፣ ክብረት ይሃብኩም። ግዜኹምን ነገር ተሰዊእኩም ሎም መዓልቲ እዚኣ ዝወዓልኩም ንዓና ክብረት እዩ እዚ። ድሕሪ ሕጂ ኸዓ ክንገብሮ ኢና ንዓኻትኩም ኣሚንና። የቐንየልና። እንታይ ዝብል? Thank you። በቃ ንእሽተይ ተዛረበ። ኦኬ። ከመይ ረኺብካዮ እዚ ናይ ሎም መዓልቲ ዝነበረ? ዋእ፣ ናይ ሎም መዓልቲ፣ እዚ ሎም መዓልቲ ተገብረሲ ሓደ እቲ ካብ ወዲ ሚኒሶታ ምዃንካ ዝኹርዕ መንነት ናይ ደቂ ሚኒሶታ ሓድነቶም እሞ እዞም መናእሰይ ከዓ ዝገበርዎ፣ ንሕና እኳ እንታይ ጌርና ብዝያዳ ንሳቶም እዮም ገይሮሞ። እቲ ምስጋና ንዕኦም ይግባእ። ግን እዚ መጀመርያ እዩ እምበር መጨረሻ ኣይኮነን፣ ቀጻሊ እዩ። ንእሽቶ ብዓቕሙ እቲ ህዝቢ ነቲ ሃገሩ ዘለዎ ሓልዮት፣ ሃገሩ ዘለዎ ኣጠማምታ መግለጺ ስለ ዝኾነ ንቕድሚት ንቐጽል ጥራሕ ኢና ንብል። ዓወት ንሓፋሽ። Thank you። እቲ ናብ ኣስመራ ናብ ኤርትራ ንክለኣኽ፣ ናብ ረፈራል ሆስፒታል ክለኣኽ ዝተኣከበ ዓራውቲ ኣብ ተጻዒኑ፣ እዞም ትሪእዎም ዘለኹም ኩሎም ኣብዚ ዘለዉ ኤርትራውያን መንእሰያት ኩሎም ክሰርሑ ውዒሎም፣ እቲ ስራሕ ዛዚሞም ከዓ ሕጂ እተን ኣብ ዘለዋ ደቂ ኣንስትዮ ከዓ ምግቢ ስለ ዘዳለዋ ሕጂ ምሳሕ እናተበልዐ እዩ ዘሎ። ዝኾነ ኮይኑ ግን ዕዉት ዝኾነ ስራሕ ተሰሪሑ ኣሎ። ብዝበለፀ ከዓ እቲ ከምቲ ድሌትን ባህግን ናይቲ መንእሰይ እቲ ተኣኪቡ ዘሎ ኩሉ ንሆስፒታል ዝኸውን መሳርሒ ብሰላም ክበፅሓልና በዚ ኣጋጣሚ ተስፋ ንገብር። ዝተረፈ ተወሳኺ ብዘይካ ናይዚ ሕጂ ተባሂሉ ዘሎ ዓራት 250 ዝኸውን ናይ ሜዲካል ስኩል መምሃሪ ዝኸውን ንኦሮታ ሜዲካል ስኩል ኣብ ኤርትራ ዘሎ መምሃሪ ዝኸውን እውን መጻሕፍቲ ተዳልዩ ተሰዲዱ እዩ ዘሎ። ኣብቲ ኮንቴይነራት ኣትዩ ኣሎ። ናይዚ መጻሕፍቲ ሜዲካል ስኩል ዝኸውን ኣስታት 25,000 ዶላር ዝኸውን ዋጋ ዘለዎ ዘውፅእ እዩ። ተስፋ ንገብር ከዓኒ ኣብ ሜዲካል ስኩል ናይ ኣስመራ ናይ ኤርትራ ዘሎ ነቶም ተምሃሮ ሓጋዚ ክኸውን ከዓ ተስፋ ንገብር በዚ ኣጋጣሚ። ክንሳገሮ፣ ክንሰባብሮ፣ ክንቀያይሮ፣ ጋሕጋሕ ንነቅል፣ ሻብሻቡ ንገብሮ። ዓወት ንሓፋሽ፣ ዓወት ንግንባር ንብል ንበርር። መድረኽ ኣዕለቕሊቑ ብጎብለል መንእሰይ ዓደይ ይብል ኣሎ። ብጥዑም ደኻይ፣ ብጥዑም ደኻይ፣ ብጥዑም ቃና፣ ብጥዑም ቃና፣ ብዘይምኖ ዜማ። ዓወት ንሓፋሽ፣ ዓወት ንግንባር ንብል ንበርር። ንምሕጋዝ ማለት እዩ። ኣብዚ ኣሎ መጽሓፍቲ ክእከብ ከዓል፣ ብዙሕ ሰብ ከዓ ንመጽሓፍቲ፣ ሰኣን መጽሓፍቲ እቲ ዘደልዮ ሕልሚ ናይ ትምህርቲ ክበጽሖ ስለ ዘይክእል፣ እዚ ንዕኡ ንምሕጋዝ ማለት እዩ። መጽሓፍቲ ጽቡቕ እዩ እንተዘንብቦ፣ ነቲ ትምኒት ዘለዎ ክፈልጥ ክመሃር፣ መጽሓፍትን ድሌትን እንተረኺብካ ብዙሕ ነገር ክትበጽሕ ስለ ትኽእል፣ እዚ ከዓኒ ድሕሪ ዝከኣለኒ እገብር ማለት ንምሕጋዝ። እሞ ምስዚ ኣተሓሒዘ ዳክተር ምስግና ኣብርሃም፣ ንሕጂ ከዓኒ ኤርትራ ከዓኒ ንድሕሪ ኣብ ውሽጢ ክልተ ሰለስተ መዓልቲ ትኸይድ ኣለኻ። እንታይ እቲ ቀንዲ ዕላማ ናይዚ ዑደት ናብ ኤርትራ ተካይዶ ዘለኻ? እንታይ ኸ ክትገብር ኢኻ? ሰብ ንምሕጋዝ እዩ። እዚ ካብ ሰብ 93 ዝኸይድ ነበርኩ፣ ኣብ ከክልተ ዓመት ካብ 93 እናኸድኩ እየ። ሰብ maybe ኣይፈልጦን ይኸውን። ኣስመራ ሰሪሐ፣ ኦሮታ መካነ ህይወት ክበሃል ሰሪሐ፣ ከረን ሰሪሐ። ሕጂ ግን ዝሓለፈ ዓመት ኣብ ገለብ ኸይዳ ኣለኹ፣ ምኽንያቱ ሓኪም የለን ኣብኡ። ገለብ ይበሃል እምበር ግን ሰብ ዝመጽእ ካብ ምሕላብ፣ ካብ ሽዕብ፣ ካብ እዚ ኩሉ ሮራ መንሳዕ ዝተፈላለየ ዝመጽእ ኣብ መዓልቲ 70 ሰብ ይርኢ፣ ንክልተ ወርሒ ዝኸውን ማለት እዩ። ስለዚ ኣብኡ ምኻድ ናይ ህርፋን ነገር እዩ፣ ብዙሕ ክትገብር ስለ ትኽእል። መብዛሕትኡ ሕማም ኣሎ፣ ከረን ከማን ክኣትዩ ስለ ዘይክእሉ፣ ናብኡ ክኸይድ እዩ እቲ መደብ ናተይ። ቅድሚ ሕጂ ከዓኒ ስለ ተሓጋገዙኒ ከምቲ ዝሓሰብክዎ ገይረ ምለስ ማለት እዩ። ሓንቲ ብቐሊሉ ዝግመት ኣይኮነን። ብገንዘብ እኳ ሓያል ወጻኢ ዝተገብረሉ እዩ ዘሎ። ብዝኾነ ኮይኑ ግን ዶክተር ምስግና ኣብርሃም በዚ ኣጋጣሚ እዚ ከነመስግኖ ንፈቱ። Thank you. You have any further? Thank you. የቐንየልና።